ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ዞባ ሰሜናዊ ቀይሕ ባሕሪ ዝሃረመ ብርቱዕ ዝናብ ኣብ ሰብ ጥሪትን ንዋትን ዕንወት ኣውሪዱ። ኣብ ዞባ ጋሽ ባርካ ኣብ ገማግም ሩባታት ዝርከባ ከተማታትን ዓድታትን ጥንቃቐ ክገብራ ተሓቲቱ። ኣብ ዞባታት ዓንሰባን ደቡብን ንስንኩላን ኲናትን ጽጉማት ወገናትን ሓገዝ ተገይሩ። ኣህጉራዊ መዓልቲ መንእሰያት ብልግሲ ደም ተዘኪራ። መጠን ፕላስቲካዊ ጓሓፍ ኣብ ማያዊ ኣካላት ብኣስታት ሰለስተ ዕጽፊ ክዛይድ ከም ዝኽእል ተኣሚቱ። ቁጠባ ብሪጣንያ ኣብ ካልኣይ ርብዕ ዓመት ናይ 2020 ብልዕሊ 20 ሚእታዊት ከም ዘንቆልቁል ተገሊጹ። ዜና ብዝርዝር። ኣብ ዞባ ሰሜናዊ ቀይሕ ባሕሪ ብዝወቅዕ ዘሎ ብብርቱዕ ህቦብላ ዝተሰነየ ዝናብ ኣብ ንኡሳን ዞባታት ገላዕሎ፣ ሽዕብን ዳህላክን ብሓፈሻ፣ ኣብተን ኣብ ደሴታትን ገማግም ባሕርን ዘለዋ ዓድታት ድማ ብፍላይ ኣብ ሰብ ጥሪትን ንዋትን ጉድኣት ወሪዱ። ኣብ ንኡስ ዞባ ዳህላክ ምምሕዳራት ከባቢ ጀምሂለ ከምኡ እውን ዳህላክ ከቢርን ዳህላክ ሰቒርን 30 ኣባይቲ ክዓኑ እንከሎ፣ ዚንጎታት ማእከል ጥዕና ጀምሂለ ከም ዝተቐንጠጠ፣ ኣብ ምምሕዳር ከባቢ ድሎሕ ድማ ሓያሎ ኣግራብ ከም ዝበረሱን ሸሞንተ ጀላቡ ካብ ስራሕ ወጻኢ ከም ዝኾናን ክፍለጥ ተኻኢሉ። ብዘይካዚ ኣብ ምግፋፍ ዓሳ ተዋፊራ ዝነበረት ጃልባ ብምጥሓላ ሓደ ሰብ ከም ዝሞተ እቲ ዝረኸብናዮ ሓበሬታ ብተወሳኺ ኣነጺሩ። ብተመሳሳሊ ብ7 ነሃሰ ኣብ ንኡስ ዞባ ገላዕሎ ምምሕዳራት ከባቢ ቡያ፣ ባዳ፣ ኢንገልን ሓውሲ ከተማ ገላዕሎን ብዝሃረመ ብርቱዕ ዝናብ ኣብ ቡያ ሓሙሽተ ኣግማልን 30 ጤለ በጊዕን ብውሕጅ ክውሰዳ እንከለዋ፣ ኣብ ምምሕዳር ከባቢ ባዳ 90 ሜትሮ ዓግም ከም ዝፈረሰ፣ ኣብ ገላዕሎ ድማ ኣብ መንበሪ ኣባይትን ትካላት ትምህርትን ዕንወት ከም ዝወረደ ወኪል ኤሪና ሓቢሩ። ኣብ ምምሕዳር ከባቢ ገድገድ ንኡስ ዞባ ሽዕብ ውሕጅ ኣብ ዓግማትን መከፋፈሊ ግራውትን ዕንወት ከውርድ እንከሎ፣ ትሕተ ቅርጺ ሕርሻ፣ መስጋ ከደር፣ መስጋ መተር፣ ኣሰለት፣ ዘሪት፣ ደብረትን ኣስተናይን ከምኡውን ሰፊሕ ናይ ሕርሻ መሬት ተደምሲሱ። ሓውሲ ከተማ ተኾምቢያ ሓንቲ ካብተን ሩባ ጋሽ ተጎዝጊዝወን ዝሓልፍ ሓውሲ ከተማታት ዞባ ጋሽ ባርካ ከም ምዃና መጠን፣ ብዘይካቲ እቲ ሩባ ዝልግሶ ጸጋታት፣ ብፍላይ ኣብ ወቕቲ ክራማት ስግኣታት ዕልቕልቕ ካብ ዘንጸላልወን ከተማታት ሓውሲ ከተማታትን ዓድታትን ምዃና ዝፍለጥ እዩ። ድሕሪ ናጽነት ዝተሃንጸ፣ ብፍላይ ኣብ እዋን ክራማት ምስ ኣብ ስግራ ዝርከባ ዓድታት ንዝነበራ ናይ ምርኻብ ጸገም መሰረታዊ ፍታሕ ዘምጽአ ድንድል ካብቲ ዓቢ መስተርሆት ዝፈጠረሉ ምዃኑ ነበርታ ይገልጹ። እንተኾነ ግን ምስ ግዜን ጻዕቂ ነበርትን ከምኡውን ምስፍሕፋሕ ፍግረ መሬት ብፍላይ ሩባ ጋሽ ኣብ ዝመልኣሉ ወትሩ ንዕልቕልቕ ስለ ትቃላዕ ክረምቲ መጸ ተቐመጠ ኣብ ስግኣት ከም ዝነብሩ፣ እዚ ሓደጋታት እዚ ድማ ንዕብየታን ኣንፈት ምዕባሊኣን ብኣሉታ ጸልዩ ከም ዘሎ እዮም ኣመሓደርታ ዝሕብሩ። ኣብ ምምሕዳር ዞባ ጋሽ ባርካ ዋና ዳይሬክተር ክፍሊ ህንጻዊ ልምዓት ኢንጂነር እድሪስ ኢብራሂም ንኤሪና ኣብ ዝሃቦ ሓበሬታ፣ እቲ ብህዝቢ ተኾምቢያ ዝቐርብ ዘሎ ስክፍታ ቅቡል ምዃኑ ብምግላጽ፣ ተመሳሳሊ ስግኣት ዘለወን ሓውሲ ከተማታትን ዓድታትን እውን ስለ ዘለዋ፣ ብደረጃ ሃገር ፍሉይ ቆላሕታን መሰረታዊ ፍታሕን ከም ዘድልዮ ገሊጹ። ኢንጂነር እድሪስ ኣብ መወዳእታ፣ ደንጉዩ ዝጀመረ ክራማት ለዘበን ብርትዐ ከም ዝህልዎ ምልክታት ይረአ ስለ ዘሎ፣ ኣብ ከባቢ ሩባታት ዝርከብ ህዝቢ ብሓፈሻ፣ ኣልማዕትን ጓሶትን ድማ ብፍላይ ጥንቃቐ ከዘውትሩ ተማሕጺኑ። 12 ነሃሰ ኣህጉራዊ መዓልቲ መንእሰያት፣ ጽምዶ መንእሰያት ንሃገራዊ ተሳትፎ ብዝብል ቴማ ብልግሲ ደም ተዘኪራ። ኣብቲ ብምውሃድ ሃገራዊ ማሕበር መንእሰያትን ተምሃሮን ሃገራዊ ማሕበር ወለንታውያን ለገስቲ ደምን ብ11ን 12 ነሃሰ ዝተኻየደ መደብ፣ መንእሰያት ኣባላት ማሕበር ጋንታታት ኩዕሶ እግሪ ቀይሕ ባሕርን ማይ ተመናይን ከምኡውን ካልኦት ወለንታውያን 81 ከረጺት ደም ለጊሶም። ኣብ ማእከላይ ቤት ጽሕፈት ሃገራዊ ማሕበር መንእሰያትን ተምሃሮን ኤርትራ ሓላፊ ዝምድናታት ወጻኢ ኣቶ ዳንኤል ኢያሱ ንኤሪና ኣብ ዝሃቦ ሓበሬታ፣ እቲ ዕላማ ብዝትካእ ደም ዘይትትካእ ህይወት ምድሓን ምዃኑ ብምግላጽ፣ ከምዚ ዝበለ ቅዱስ ተበግሶ ብሰፊሑ ክድፍኣሉ ከም ዝግባእ ኣገንዚቡ። ካብ 2 ክሳብ 9 ግዜ ደም ዝለገሱ ወለንታውያን ብወገኖም፣ ዕላማ ምስሳን ትሕዝቶ ሃገራዊ ባንክ ደም ኤርትራ ንምዕዋት ዝጀመርዎ ተበግሶታት ብዝለዓለ ከም ዝቕጽልዎ ብምርግጋጽ፣ ዜጋታት ብውልቅን በብውዳቤታቶምን ከም ባህሊ ከስርጽዎ ጸዊዖም። ኣብ ዞባታት ዓንሰባን ደቡብን ንስንኩላን ኲናትን ጽጉማት ወገናትን ሓገዝን ሕድገት ክፍሊት ክራይ ገዛን ተገይሩ። ብመሰረት ሓበሬታ ወኪላት ኤሪና፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ዓንሰባ ኣብ ትሽዓተ ንኡሳን ዞባታት ንዝርከቡ 364 ኣባላቱ ገንዘባዊ ሓገዝ ክገብር እንከሎ፣ ኣብ ደቀምሓረ ድንበዛን ንኡስ ዞባ ዓዲ ተከሌዛን 322,800 ናቕፋ፣ ኣብ ጎላጉል ድማ 5,000 ናቕፋ ንጽጉማት ወገናት ተመቓሪሑ። ብተመሳሳሊ፣ ኣብ ንኡስ ዞባ ዓዲ ቀይሕ፣ ሃገራዊ ማሕበር ሓርበኛታት ስንኩላን ኲናት ን11 ስድራ ቤታት ገንዘባዊ ሓገዝ ክገብር እንከሎ፣ ኣብ ምምሕዳር ከባቢ ሳፊራ ድማ ን77 ስድራ ቤታት ናይ እኽሊ ሓገዝ ተገይሩ። ኣብ ንኡስ ዞባ መንደፈራ እውን ማሕበር ኣእምሮኣውን ምዕባለኣውን ስንክልና ን32 ኣባላቱ ናይ መግብን ናውቲ ጽሬትን ሓገዝ ክገብር እንከሎ፣ ኣብ ዓዲ ጋውል 146,000 ናቕፋ ንስድራ ስዉኣትን ጽጉማትን ተኸፋፊሉ። ብኻልእ ወገን ድማ ኣብ ንኡስ ዞባ ዓዲ ተከሌዛን ዓዲ ቀይሕን መንደፈራን ንመንበርን ትካላትን ዝኸውን ኣባይቲ ዝውንኑ ዜጋታት ሕድገት ክራይ ገይሮም። እዚ ድምጺ ሓፋሽ ኤርትራ እዩ። ኣብ ዝመጽእ 20 ዓመታት መጠን ፕላስቲካዊ ጓሓፍ ኣብ ማያዊ ኣካላት ብኣስታት ሰለስተ ዕጽፊ ክዛይድ ከም ዝኽእል ክኢላታት ኣከባቢ ሓቢሮም። ተጠቃምነት ፕላስቲክ እናወሰኸ ይመጽእ ብምህላዉ ዝጠቐሱ እቶም ክኢላታት፣ ማዕረ ማዕሪኡ ዘስዕቦ ማያዊ ብከላ እናዛየደ ይኸይድ ከም ዘሎ ብተወሳኺ ኣረዲኦም። መጠን ናይቶም ብሰንኪ እቲ ብከላ ዝሞቱ ኣብ ማይ ዝነብሩ ህይወታውያን እውን እንተኾነ ብሰለስተ ዕጽፊ ክብ ክብል ከም ዝኽእል እቶም ክኢላታት ግምታቶም ሂቦም። ነቲ ተርእዮ ንምግታእ ቅልጡፍ ስጉምቲ ምስ ዘይውሰድ ዓመታዊ ኣስታት 29 ሚልዮን ቶን ፕላስቲካዊ ጓሓፍ ናብ ማያዊ ኣካላት ክጽንበር ምዃኑ ይግለጽ ኣሎ። ኣብዚ እዋን እዚ መጠን ናይቲ ዓመታዊ ናብ ማያዊ ኣካላት ዝኣቱ ፕላስቲካዊ ጓሓፍ ኣስታት 11 ሚልዮን ቶን በጺሑ ከም ዘሎ ጸብጻባት ይሕብሩ። በዚ ድማ ኣብ 2040 ጠቕላላ መጠን ፕላስቲካዊ ጓሓፍ ኣብ ማያዊ ኣካላት ናብ ልዕሊ 600 ሚልዮን ቶን ክዓርግ ተኽእሎታት ኣሎ። ሓያሎ ሃገራት ተጠቃምነት ፕላስቲክ ብሓፈሻ፣ ፌስታል ድማ ብፍላይ ንምቁራጽ ስጉምታት ይወስዳ ከም ዘለዋ እኳ እንተተገልጸ፣ እቲ ጉዳይ ብዕቱብ ከም ዘይተታሕዘ እዮም ናይ ቀረባ ተዓዘብቲ ዝገልጹ። ፕላስቲካዊ ጓሓፍ ንምግታእ ሓባራዊ ጻዕሪ እንተዘይተኻይዱ፣ ኣብ ዝመጽእ ቀረባ ዓመታት እቲ በካሊ ባእታ ካብ ቁጽሪ እቶም ኣብ ባሕርታትን ውቅያኖሳትን ዝነብሩ ዓሳታት ክዛይድ ተኽእሎታት ከም ዘሎ ብተወሳኺ ኣፍሊጦም። ቁጠባ ብሪጣንያ ብሰንኪ ለበዳ ኮሮና ቫይረስ ኣብ ካልኣይ ርብዒ ዓመት ናይ 2020 ብልዕሊ 20 ሚእታዊት ከም ዘንቆልቁል ስታቲስቲካዊ ጸብጸባት ይሕብሩ። እዚ መጠን ምንቁልቋል እዚ ድሕሪ 2009 እቲ ዝዓበየ ምዃኑ እቶም ጸብጸባት ብተወሳኺ ገሊጾም። እቲ ኣሃዝ ብሪጣንያ ሕልፊ ካልኦት ጎረባብታ ኣብ ቁጠባዊ ዝሕታለ ኣትያ ከም ዘላ ከም ዘነጽር ክኢላታት እቲ ዓውዲ ይገልጹ። መንግስቲ ብሪጣንያ ብሰንኪ ለበዳ ኮሮና ቫይረስ ንዝሰዓበ ማሕበረ ቁጠባዊ ቅልውላው ንምቅላል ዘገምታዊ ምፍዃስ እገዳን ምኽፋት ኢንዱስትሪታትን እኳ ዘጠቓልል ስጉምቲ ይወስድ እንተሎ፣ እቲ ቁጠባ ግን ክበራበር ከም ዘይከኣለ ብተወሳኺ ተሓቢሩ። ለበዳ ኮሮና ቫይረስ ኣብ ቁጠባ ዘስዕቦ ዘሎ ክሳራ ኣብ ሓጺር እዋን ክሓዊ ከም ዘይክእል እዮም ክኢላታት ዝሕብሩ። ዝኸበርኩም ሰማዕትና፣ ዜና ንምጥቕላል ቀንዲ ነጥብታቱ ክደግመልኩም። ኣብ ዞባ ሰሜናዊ ቀይሕ ባሕሪ ዝሃረመ ብርቱዕ ዝናብ ኣብ ሰብ፣ ጥሪትን ንዋትን ዕንወት ኣውሪዱ። ኣብ ዞባ ጋሽ ባርካ ኣብ ገማግም ሩባታት ዝርከባ ከተማታትን ዓድታትን ጥንቃቐ ክገብራ ተሓቲቱ። ኣብ ዞባታት ዓንሰባን ደቡብን ንስንኩላን ኲናትን ንጽጉማትን ሓገዝ ተገይሩ። ኣህጉራዊ መዓልቲ መንእሰያት ብልግሲ ደም ተዘኪራ። መጠን ፕላስቲካዊ ጓሓፍ ኣብ ማያዊ ኣካላት ብኣስታት ሰለስተ ዕጽፊ ክዛይድ እዩ ተባሂሉ ኣሎ። ቁጠባ ብሪጣንያ ኣብ ካልኣይ ርብዒ ዓመት ናይ 2020 ብልዕሊ 20 ሚእታዊት ከም ዘንቆልቁል ተገሊጹ። ዜና በዚ ይፍጸም።